ተሳልነ ምስለ መንፈስከ حلونا نغربنا تقبلنا تمعقبنا نرجعنا نسرس عزياونا بتحنا يحجون بذا قدس على زيان بكل زمن هوتنا بفصل سلام حلونا نزعز الزيابير أملاقنا بلمنا هادي كله نمسكنك لنا سلا زوركنا زرداخنا زحلخنا نبخنا سلا زغلبكنا زتقبلكنا سلا زعقبكنا زصنعكنا نمسكنك لنا يسوع استبقوا كما يمهرنا እግዚአብሔር ወይስሐቅ كل قبل سيطان النخر خفا سبات الملع الصلان هو قويتا خبار كاب كل حزب خاونا الحل كاب زوريا زقدوس عبدونا الحل من الحيز كل نقر عززلنا ثمن العنكر بيت كل حي تلاحن لك سلطان صاحب خانا نسخاها مخا كل خفا الحننا بالهانا برفتنا يكتبون حلو تخاب ويتانا نبلحنا من حينا يسكر سوس من تفق سبيل مزقورهم حلتني غريتان نسخا معلم زخنا نحوي منفس كل سن مسكانا كبر صنعات بوزر لك لهم كل زعن زلالم على كل كم فسك بعدش كل انزحز زياب يا ربون قيتنا نملخنا مدحنا يشكر سلمنا لنا لعلو كل عبد غنا عن تقدس بيت كريستيان من تتمبان مسوات قدمياتنا اسرات مذكرت مسكان عم بزهن وحدن حبهم قرن زقربوا كوبون نادى لي زبون زي بلهم دليتا منقص سما يقبل اللهم زل كله قبر بركات سلطان بطول
እግዚአብሔር አምላክነ አቦታትን ሐዋርያት ሰብ ኣብ ልዕሊ ብጻዩ ወይ እውን ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእን ኣይሕድር ስግዱ ለእግዚአብሔር በብርሃት ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾን ደቀ መዛሙርትኻን ንጹሃን ዝኾነ ኣገልገልትኻን ሐዋርያት ፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ዘቐበሉ ንዝሓደኩም ሎም ኃጢአት ክሕደገሎም እዩ ዘይሓደምኩሎም ግን ኃጢአት ማይ ክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕን ዝሰርሑ ንጹሃን ኣገልገልኻ ኣብዛ ዓለም እዚ ኃጢአት ከሰስሩን ኩሉ ማዕተር ተኣመፃን ክፈትሖን ከኣስሩን ኦ ጎይታ ንስኻ ስልጣን ከነቲብካ ኢኻ ሕጂ ኸ ምፍቀር ሰብካ ምሕረትካ እንደምን እንደሉና ኣሎና ምእንቲ ዞም ባረትካ ሰቡቱን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ዝኾንካ ኣገልጋሊ ኢኻ እውን ኣብ ቅድመ ሰውእ ኢኻ ርእሶም ኣድኖም ዘለዉ ኩሎም ምእመናንን ማእመንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰር ኃጢአትና ቁረጸልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቆለዋ ምቀሶ ጎይታ ክፍሉ ፍጥረትኒ ኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻም ፍትሓዮም ኦ ጎይታ ኣይረፍ ነፍሳት ኣግብርቲ ቀዋይማቲከ አቡነ ገብረ ስላሴ አብርሃም ሃይለ ማርያም ቅባ ሚካኤል ጸጋ ዘአብ ሃይለ ስላሴ ወለተ ስላሴ አጸደ ማርያም ወለተ ሕይወት ወለተ ማርያም ወለተ ገብርኤል ውዳሴ ማርያም ወለተ ሃይማኖት ነብሲ ኩሎም ሰማዕታት ኤርትራ ርፍ ክርስቶስ አምላክ ፍራና አና ድማ ፍርሃት ስምቃ ምልአና ቅዱስ ፍቃድካ ምፍጻም አጽናዓና ኦ ለዋህ ጎይትና አምላክናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ነቕርብ ኣለና ሰማያዊ ዝኾነ ረቦኻን ምሳኻ መዓርምሑን ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም
እግዚአብሔር መገድ የማን ክመርሖ ናብ ማሕደርዮም ከዓ ብሰላም ምንቲ ክመልሶም ምንቲ ባሕርን ብየብስን ብኣየርን ዝነግዱ ሰባን ንልምና ኣሎና እግዚአብሔር ነናይ ዕለቱ ሲሳዮም ክሰርዓሎ ምንቱ ጥምያትን ጽማትን ንልምና ኣሎና አሜን ወጎይታ እግዚአብሔር ፈጺሙ ከረጋጎ ምንቱ ሕዝናትን ጎያትን ንልምና ኣሎና ወጎይታ እግዚአብሔር ካብ ማሰብቶም ምንቱ ፈትሖ ምንቱ ስራት ንልምና ኣሎና እግዚአብሔር ነናብ ሃገሮም ምንቱ ክመልሶም ምንቱ ምሩኻት ንልምና ኣሎና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምንቱ ዝተሰዱ ሰባት ንልምና ኣሎና እግዚአብሔር ብቕጡፍ ክፍውሶም ምሕረቱን ጸጋውን ክልከሎም ምንቱ ሕሙማትን ድውያትን ንልምና ኣሎና ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ኣዴታትና ኣሕዋትና ናሓትና ንልምና ኣሎና አሜን ወጎይታ ይቕረበለልና እምበር መንፈስ ቅዱስ እንተንስእ ልብናም ጸጉዑ ክንዓብ ለጸሎት እግዚኦ ተሳለና
አንተ ወይ ደመስስ ጌጋዬ ዝውቱ ዘእግዚአብሔር ቃል ዘተሰብአ እምኔኪ እግዚአብሔር ምሳቂዩ ፍቅረከር ስውር ቆይኹዩ ኃጢአትና ድሓድገልና ይደሎ አሜን። ይደሎ ለአብ ወወልድ ወመንፈስ ቅዱስ አሜን። ይደሎ ለአብ ወወልድ ወመንፈስ ቅዱስ አሜን። ይደሎ ለአብ ወወልድ ወመንፈስ ቅዱስ አሜን። እግዚአብሔር መስዋዕትኻ የምዝ መዓዛታን ክነትካ ካብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ። እግዚአብሔር መስዋዕትኻ የምዕዝ ማዕዛዕታን ክህነትካ ብጽድቂ ይሓሉ ናብቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጸዴቕን ዕጣን ኣሮንን ዘካርያስን ዝተቐበለ ይቀበለልካ። ሰላከ በመንፈስ ቅዱስ አሜን። ይደሎ ለአብ ወወልድ ወመንፈስ ቅዱስ አሜን። ይደሎ ለአብ ወወልድ ወመንፈስ ቅዱስ አሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ ዝኣምን ዘበለን ጳውሎስ ከም ዝበሎ ክሳዕ ሓድሽ ምጽኣት ጎይታ ፍሉይ ይኹን።
መልእኽቲ ጳውሎስ ናብ ዕብራውያን ምዕራፍ 9 ካብ 11 ክሳብ ፍጻሜ ክርስቶስ ግና ናይቲ ድሮ መጺኡ ዘሎ ሰናይ ነገር ሊቀ ካህናት ኮይኑ መጸ ኣብቲ ብኢድ ሰብ ዘይተገብረ ካብዚ ፍጥረት እዚ ዘይኮነ ብሉፅን ፍጹምን ድንኳን ከዓ ኣተወ ደም ድቤላታትን ምሩኻትን ዘይኮነስ ናይ ገዛ ርእሱ ደም ሒዙ ዘለኣለማዊ ድሕነት ረኺቡልና ሓደ ግዜ ንሓወሩ ናብታ ቅድስተ ቅዱሳን ኣተወ ደም ድቤላታትን ኣራሑን ሓሙኽሽቲ ናይቲ ዝሓረረት ኣርሕን ኣብቶም ዝረኸሱ ተነጺጉ ሰብነቶም ክንጽእ ዝቐደሶም ካብ ኮነ ደም እቲ ብዘለኣለማዊ መንፈስ ገይሩ ገዛ ርእሱ ብዘይ ኣበር ንእግዚኣብሔር ዘቕረበ ክርስቶስ ግዳ ነቲ ህያው ኣምላኽ ምእንቲ ከነገልግል ንሕልናና ካብቲ ሞት ዘስዕብ ግብሪ ክንደይ ኣዝዩ ዘየንጽሖ በዚ ምኽንያት እዚ ክርስቶስ ናይዛ ሓዳስ ኪዳን እዚኣ መንጎኛ ኮነ እቶም ጽዋዓት ነታ ዘተስፈዎም ናይ ዘለኣለም ምስቲ ምእንቲ ክወርሱ ካብቲ ኣብ ትሕቲ እታ ቀዳመይቲ ኪዳን ከለዉ ዝገበርዎ ሓጢኣት ምእንቲ ከድሕኖም በዳ ኮይኑ ሞተ ለበዋ እንተሎ ሞት ናይቲ ዝተላበወ ሰብ ምርግጋጽ የድሊ እዩ ምኽንያቱ ለበዋ ድሕሪ ሞት እዩ ዝጸንዕ እቲ ዝተባላሸወ ብሂወቱ ክሳዕ ዘሎ ግና ዝጠቕሞ የብሉን ስለዚ እውን እታ ቀዳመይቲ ኪዳን እኳ ክስራዕ ከላ ብዘይ ደም ኣይተመረቐትን ሙሴ ድማ ነቲ ትእዛዝ ብምሉእ ንኹሎም ህዝቢ ነገሮም ደም ምሩኻት ድቤላታትን ምስ ማይ ወሲዱ ቀይሕ ጸጉሪ ኣብ ጨንገር ስምዕዛ ኣሲሩ ኣምላኽ ክትሕልውዎ ዝኣዘዘኩም ብደም ዝተሰርዐ ኪዳን እዚ እዩ እናበለ ከዓ ነቲ መጽሓፍን ነቶም ህዝብን ነጸገሎም ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ኣቑሑን ደም ነጸገሉ ከምቲ ሕጊ ዝሰርዖ ዳርጋ ኩሉ ብደም እዩ ዝነጽህ ብዘይ ምፍሳስ ደም እውን ሕርገት ሓጢኣት የሉን እምበኣር ናይቲ ኣብ ሰማይ ዘሎ ነገራት ምስሊ ዝኾነ ብመስዋዕቲ ክነጽህ ግዲ ካብ ኮነ እቲ ሰማያዊ ነገር ንገዛእ ርእሱ ብዝሓሸ መስዋዕቲ ክነጽህ ግዲ እዩ ከመይ ክርስቶስ ኣብ ክንዳና ኣብ ቅድሚ ኣምላኽ ደው ምእንቲ ክብል ናብ ሰማይ ኣተወ እምበር ናብታ ብኢድ ዝተገብረት ናይታ ቀንዲ መቕደስ ምስሊ ዝኾነት ይኣተወን ከመይ ሊቀ ካህናት በብዓመት ደም ካልእ ሒዙ ናብ መቕደስ ዝኣቱ ክርስቶስ ገዛእ ርእሱ ብዙሕ ሳዕ ክስውእ ናብ ሰማይ ኣይኣተወን ከምኡ እንተዝኸውን ነይሩ ክርስቶስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግብ እንተገብኦ ነይሩ ሕጂ ግና ብመስዋዕቲ ገዛእ ርእሱ ንሓጢኣት ምእንቲ ክድምስስ ኢሉ ኣብ መወዳእታ ዘመናት ሓደ ግዜ ንሓዋሩ ተገልጸ ከምቲ ንሰብ ሓንሳእ ክመውት ብድሕሪኡ ከዓ ፍርዲ ተሰሪዕሉ ዘሎ ከምኡ ከዓ እቲ ናይ ብዙሓት ሓጢኣት ምእንቲ ኸርሕቕ ሓንሳእ ዝተሰወ ክርስቶስ ኃጢአት ክጸውር ዘይኮነስ But Christ came as high priest of the good